On the limb, what do you want? But he's sure got plenty of guts. This is scary right here, mate. This is where you gotta have guts. Or you're a bit crazy. ሰላም ከመይ ትውዕሉ ከመይ ተምስዩ ዝኸበርኩምን ዝኸበርክንን ተኸታተልቲ መደባትና ንሎሚ ድማ ብዘይ መሓውራት የእጋርን የእዳውን ተወሊዱ ንኹሉ ዓይነት ብድሆታት ህይወት ብዘደንቕ ናህሪ ገጢሙ ዝተዓወተ ወዲ 42 ዓመት ኣውስትራልያዊ ኒክ ቮዮቺች ዝደስስ መደቤና ሒዝናልኩም መፂና ዘለና ምክትታልኩም ንዕድም። ኒክ ቮዮቺች ኣብ ታሕሳስ 4 1982 ናብ ሜልቦርን ኣውስትራልያ እዩ ተወሊዱ። ኒክ ብሳሕቲ ጥራይ ዝረአ ዘይንቡር ሕማም ቴትራ ኣሚልያ ሲንድሮም ተጠቂዑ ናብዚ ዓለም መፅኡ። በዚ ምክንያት ከዓ ብዘይ ክልተ የእዳውን ብዘይ ክልተ የእጋርን እዩ ተወሊዱ። ኒክ ብዘይካቲ ኣብ ናይ ትምህርቲ ደረጃ ምስ በፅሐ ብመዘናታቱ ዝኾኑ መማህርቱ ዝጎንፎ ዝተፈላለየ ብድሆታትን ተነፅሎን ጌና ውልድ ካብ ዝብል ካብ ናይ ቀረባ ፈለጥቱን ወለዱን እዩ ዝጅምር። መጀመርያ ኒክ ምስ ተወልደ ከዓ ንወለዱ እናሰንባዲ ኩነታት እዩ ነይሩ። ብፍላይ ወላዲቱ ዱሽካ ቮዮቺች ካብ ስንባደ ዝተለዓለ ክትሓቅፎ ይኹን ዓይና መሊኣ ክትሪኦ ትኽእል ኣይነበረትን። ይኹን እምበር ንዝተወሰነ ግዜያት ውሽጦም ክረግኣሎምን ክቕበልዎን ዝተሸገሩ ወለዲ ኒክ ዱሽካ ቮዮቺችን ቦሪስ ቮዮቺችን ንኩነታቶም ብምህዳእ ንውሉዶም ክቕበሉን ብሕጉስ መንፈስ ብዘይ ፃዕር ርእሰ ተኣማንነትን ንቕሓትን ክዕብይዎ ነቐሉ። ወላዲ ኒክ ዝኾነ ቦሪስ ቮዮቺች ድማ ብቕልጡፍ ውሽጡ ብምሕያል ኣብ ህይወት ኒክ ዓብ ተራ ክፃወት ከም ዘለዎ ተረድአ። ኒክ ብናፅነትን ምስ ሓይሉን ከም ዝኾነ መዘንኡን ንክዓቢ ዓብይ ድርኺት ትገበረሉ። በዚ ከዓ ወላዲኡ ቦሪስን ወላዲቱ ዶሽካን ብሓባር ኮይኖም ውሉዶም ኒክ ብእምነትን ርእሰ ተኣማንነትን ብትብዓትን ነዚ ሕጂ ኒክ በፅሕዎ ዘሎ ደረጃ ንክበፅሕ ልዑል ፃዕሪ ኣካየዱ። በዚ ልዑል ደገፍን ፃዕርን ወለዱ ከዓ ነቲ ኣብ ቤት ትምህርቲ ኮነ ኣብ መንጎ መዛንኡ ዝጎንፎ ዝነበረ ተነፅሎን ብድሆታትን ክብድህ ገይርዎ እዩ። ይኹን እምበር ፍሉይ ኮንካ ምፍጣር ብቐሊል ዝስገር ብድሆ ብዘይምንባሩስ ስሕት ኢሉ ህላውነቱ ይኹን ኣገዳስነቱ ኣብዛ ዓለም ትርጉሙ ክሳብ ዘደናግሮ ደረጃ ይበፅሕ ነይሩ እዩ። እንተኾነ ኒክ ተቓላሳ እዩ። ስለዚ ከዓ ህይወት ኪንዮ ኣካላዊ ዝኸይድ ኣእምሮኣውን ንቕሓታውን ወገና ኣዝዩ ከም ዝዛይድ ክርዳእ ኣይፀገሙን። ስለዚ ከዓ ንዓለም ዝኸውን ዝበለፀ ናይ ተስፋን ናይ ምንቕቓሕን ኣበርክቶ ክገብር ከም ዝኽእል ተረድአ። ነዚ ዕላማ እዚ ንምስኻዕ ከዓ ኒክ ኣብ ውልቃዊ ዕቤቱ ኣበርቲዑ ክፅዕድ ጀመረ። ኣብ ሓደ እዋን ክልተ ዝተፈላለየ ዓውዲ ትምህርቲ እንዳተምሃረ ከዓ ካብ ግሪፊት ዩኒቨርሲቲ ኩዊንስላንድ ኣውስትራልያ ብድርብ ዲግሪ ወይ ዳብል ዲግሪ ዓውድታት ኣካውንቲንን ፋይናንሻል ፕላኒንን ተመሪቑ። ብድሕሪ መመራቕትኡ ከዓ ኣብ ንኣሹ ቤት ትምህርታትን ቤተ ክርስቲያናትን ገለ ንኣሹ ምትእኽኻባትን ኣነቓቓሒ ዝኾነ ታሪክ ህይወቱን ተስፋ ዝህቡ መደረታትን ከቕርብ ጀሚሩ። መልእኽቱ ኣዝዩ ሓያልን ጸላውን ክኸውን ግዜ ኣይወሰደሉን። ስለዚ ከዓ ኣብ ምንቕቓሕን ተስፋ ዘስንቑ ኣርእስታትን ተደላይነቱ ክዓቢ ከኣለ። ከም መንፅሩ ከዓ ኒክ ኣብዚ ሕጂ እዋን ብደረጃ ዓለም ብቐዳምነት ካብ ዝስመዩ ግሎባል ፓብሊክ ስፒከርስ ወይ ኣነቓቓሕቲ እዩ። ብሚልዮናት ዝቑፀሩ ሰባት ዝፀለወን ዘነቓቕሐ ኒክ ኣብ ልዕሊ 70 ሃገራት እንዳዞረ ኣብ ተስፋ እምነትን ካልእን ኣተኪሩ ብዙሕ መነቓቕሒ መደረታት ዘካየደን ክንዲ ዝፀንከረ ይፀንክር ህይወት ኣገዳሲ ትርጉም ከም ዘለዋ ከዘኻኽርን ከረድእን ዝፈተነ እዩ። ምስ ዝተፈላለያ መደበራትን መርበባትን ኣብ ማየት ቃለ ምሕተታት ዘካየደ ኒክ ብዘይካቲ ዝተመረቐሉ ዓውድታትን ዓብዪ ኣነቓቓሒ ምዃኑን ፀሓፍ እውን እዩ። ንጉዕዞ ህይወቱን ካብኡ ዝተረኽበ ትምህርትን እተዘንቱ ኣዝዩ ብዙሕ ሕታም ዝተሸጠት ላይፍ ዊዛውት ሊሚትስ ወይ ህይወት ብዘይደረት እትብል መፅሓፉ ኣብ 2010 ዝተዘርግሐት ተኸቲለን አንስቶፐብል ኣብ 2012 ዓመተ ምህረት ሊሚትለስ ኣብ 2013 ዓመተ ምህረት ስታንድ ስትሮንግ ኣብ 2014 ዓመተ ምህረት
Love Without Limits ምስ በዓልቲ ቤቱ ኮይኑ ዝፀሓፋ እዚኣ እውን ኣብ 2014 ዓመተ ምህረት ዝተዘርግሐት መጽሓፍ ኮይና ከምኡውን Be the Hands and Feet እትብል ድማ ኣብ 2018 ዓመተ ምህረት ዝተዘርግሐ ንዘይተጻዓድነትን ሓያል ምዃን ንፍቕርን እምነትን ኮታስ ኣነቓቕሕን ኩሉ ከም ዝከኣል ዝምህራ መጽሓፍትታት ዘፍረየ ብሉፅ ሰብ እዩ። እምበር ህይወት ኒክ ቮይቺች ንዓበይቲ ብድሆታትን ፈተነታትን ህይወት ብኸመይ በዲህካን ሰጊርካን ዝበለጽካ ሰብ ትኸውን ኣጉሊሑ ዘርኢ ምስክር እዩ። ኒክ በዓል ሓዳርን ኣብ 4 ቆልዑን እዩ። ኣብ 2010 ዝተላለያ ካኔ ሚያሃራ ኣብ ለካቲት 12 2012 እዩ ተመርዒዋ። ኣብ ፈለማ ሌሎም ካኔ ኒክ ንህይወት ዘለዎ እወታዊ ኣጠማምታን ጸላውን ደስ ዘብልን ባህርያት ዝውንን ምዃኑ ዝያዳ ከም ዝምሰጣ ትዛረብ። ኒክ በቲ ኣብ 2005 ዝጀመሮ ላይፍ ዊዛውት ሊምፕስ ወይ ህይወት ብዘይ መሓውር ዝሰመዮ ትካሉ ምስ ብዙሓት ሰባት ከም ዝራኸብን ንዝተፈላለዩ ዓይነት ብድሆታት ዘለዎም ሰባት ከዓ ተመክሮኡ ዘካፍለሉን ተስፋ ዝህበሉን ከመይ ኢሎም ናብቲ ክበፅሕዎ ዝደልዩ ከም ዝበፅሑ ዝመኽረሉን ሓበሬታታት ዝወሃሃበሉን ምዃኑ ይፍለጥ። ኣብ መወዳእታ ታሪክ ህይወት ኒክ ዘዘኻኽረና እንተሃልዩ ኣብ ህይወት እንታይ ኣለና ወይ እንታይ ዝጎድለና ዘይኮነስ ነቲ ዘለና ብኸመይ ንጥቀመሉ እዩ እቲ ወሳኒ። ስለዚ ከዓ ታሪክ ኒክ ታሪክ ተስፋ፣ ታሪክ ፃዕሪ፣ ታሪክ ዓወትን እዩ። ብዘየገድስ ህልው ኩነታትና ኣብ ህይወት ብዘይ ደረት ወይ ከዓ ላይፍ ዊዛውት ሊሚት ክንነብር ከም ንኽእል እዩ። እሞኸ ዝኸበርኩም ተኸታተልቲ መደባትና ኣነ ንስኻ ንስኺ ኩላትና ኣብ ህይወት ነቲ ዘለና ጸጋታት ህይወትን ተፈጥሮን ብኸመይ ንጥቀመሉ ዲና ንሓስብ ዶስ ነቲ ዝጎድለና እንዳስተንተና ኢና ዕድላትናን ህይወትናን ነማእዘን? መልሲ ንነብስና ንሕተት። ዝኸበርኩምን ዝኸበርክንን ተኸታተልቲ መደባትና እዚ ሓፂር ታሪክ ህይወት ተፈጥሮን ኣካላዊ ስንክልናን ከይደረቶ ንህይወት ገጢሙ ዝሰዓረን ልዕልቶም ሙሉእ ጥዕና ዝተዓደሎም ብኩሉ ዓይነት ዓወታት ጎሊሑ ክወፅእ ዝኸኣለን ተስፋን ስንቅን ኣእላፍ ተኸታተልቱ ክኸውን ዝበቕዐ ኒክ ቮይቺች እዩ። ስለምክትታልኩም ኣዚና ነመስግን። መደባትና እንተፈቲኹሞ ንዝቕፅል ተመሳሳሊ መደባት ብዝቐለለ ክበፅሓኩም ላይክ፣ ሼር፣ ሳብስክራይብ ምግባርን ንዝህልወኩም ነቐፌታ ርእይቶ ወይ ማዕረምታ ከዓ ኣብ ኮመንት ሴክሽን ኣቕምጡልና እንዳበልኩ ደጊመ ስለምክትታልኩም የመስግን። ሩኽ መዓልቲ